ኣብ ኩዕሶ ዓለም ርኢና ዘይጸገብናዮም ኢሉ ድማ ክሳብ ሕጂ ተላዒሎም ካብ ዘይፈልጡ ኮይኑ ግና ካብቶም ህቡባት ተጻዋቲ እቲ ሓደ እዩ። ኣብ 2005 ናይ ኩዕሶ እግሪ እቲ ዓቢ ብልጫ ከም ዝኾነ ክሳብ ሕጂ እውን ዝሰማምዕሉ ካብቶም ውሕዳት ሰባት ዝወሰድዎ ናይ ባላንዶር ብልጫ እውን ወሲዱ እዩ። ካብ ዝተላዕለ በቲ ብልጭኡ ድሕሪ 15 ዓመታት ግና ኣብ ኣካውንቱ $5 ጥራይ ነይሩ። ካብ ዝሓሊፉ እውን ኣብ ናይ ፓራጓይ ቤት ማእሰርቲ ንክእሰር ተገይሩ እዩ። ናይ ተጻዋቲ ዛንታ ካብዚ ንላዕሊ እዩ። ኣብ ሙሉእ ዘመን ህይወቱ ነቲ ናይ መጨረሻ ዓወት እውን በፂሕዎ እዩ። እቲ ናይ መጨረሻ መሰኪሕ ናይ ህይወት ጉዕዞ እውን ሓሊፍዎ እዩ። ብፈለማ ሰላምታይ ኣብ ዘለኹም መብጻሕኩም እናበልኩ እዚ ናይ ሎማዓንቲ መደብና እውን እቲ ብራዚላዊ ናይ ኩዕሶ እግሪ ጥበበኛ ሮናልዲኖ ጎቾ ከመይ ካብ ብራዚል ተላዒሉ ኣብ ባርሰሎና ይኹን ኣብ ናይ ዓለም ኩዕሶ እግሪ ከመይ ክነግስ ከም ዝኸኣለን ካብቲ ዝነበሮ ብሚልዮናት ዝቑጸር ሃብቲ ድማ ብኸመይ ናብ ድኽነት ክኣቱ ከም ዝኸኣለን ኣብዚ ሕጂ እውን ብኸመይን ኣበይን ከም ዝርከብ ሓቢርና ክንዕዘቡ ሒዘልኩም መፅእ ኣለኹ። ከም እትፈትውዎ ስለ ዘይጠራጠር ድማ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለይን ንክብል ፈቱ። ካብ ስሙ ክፍልመልኩም እንከለኹ ሮናልዲኖ ዝብል ሳጓ ስሙ እምበር እቲ ልክዕ ስሙ ሮናልዶ ዲያሲስ ሞሬራ እዩ። ኣብ ፖርት ኣሌግሬ ተባህለት ናይ ብራዚል ንእሽተይ ሰፈር ተወሊዱ። እዚኣ ከባቢ እውን በቲ ኣዝዩ ዝሓመቐ ድኽነታን ሕማቕ ብዝኾነ ምሕደራ እያ ትፍለጥ። እዚ ካብ ድኻ ቤተሰብ ዝመፀ ሮናልዲኖ እውን ብኣጸጋሚ ኩነታት ይዓብዩ። ኩዕሶ እግሪ ተጻዊቱ ዝዓበየ ወላዲ ኣቦኡ እውን በቲ ስፖርት እኹል ዝኾነ ገንዘብ ክረክብ ስለ ዘይከኣለ ኣብ መራኽብ እናሰርሐ ንደቁ ክዕቢ ተገዲዱ እዩ። ናይ ሮናልዲኖ ቤተሰብ እውን ህይወቶም ኩዕሶ እግሪ ክልውጠሎም ከም ዝኽእል ተስፋ ዝገበርሉ ገና ኣብቲ ጅማሮ ግዜ እዩ ነይሩ። ናይ ሮናልዲኖ እቲ ዓቢ ሓው ሮቤርቶ ገና ኣብ ግዜ ቁልዕነቱ ብዙሕ ተስፋ ገይሮምሉ እዮም። ሮናልዲኖ ገና ወዲ 10 ዓመት ቆልዓ እንከሎ እውን ብ10 ዓመት ዝበልጾ እቲ ዓቢ ሓው ሮቤርቶ ፕሮፌሽናል ተጻዋታይ ኮይኑ በቲ ናይ ክለብ መሃያ ድማ ተኸፋሊ ኸውን ንቤተሰቡ ንምሕጋዝ እውን እኹል ዝኾነ ገንዘብ ክረክብ ጀሚሩ እዩ። ሮናልዲኖ ኣብቲ ሰዓት ገና ወዲ 8 ዓመት እዩ ነይሩ። ብኸምዚ ምኽንያት እውን መስመሮም ዝሕዙ ዘለዉ ድሕሪ ምምሳሎም ተመሊሱ ግን ጸልሚትዎም እዩ። ናይ ሮናልዲኖ ኣቦ ብናይ ልቢ ሕማም ካብዚ ዓለም ብሞት ይፍለዩ። ካብቲ ክለብ ዝረኸቦ መሃያ ንቤተሰቡ ይሕግዝ ዝነበረ እቲ ዓቢ ሓው ሮቤርቶ ድማ ከቢድ ናይ ማህሲት ጸገም ስለ ዘጓነፎ ካብቲ ናይ ኩዕሶ ሕልሙ ዓቢ ሽግር ኣጓኒፍዎ እዩ። ተስፋ ረኺቡ ዝነበረ እዚ ቤተሰብ ተመሊሱ ናብቲ ናይ ድኽነት መስመር ክኣቱ ተገዲዱ እዩ። እቲ ዓቢ ሓው ሮቤርቶ ነቲ ዘጓነፎ ጸገም ተጻዊሩ ንሮናልዲኖ ዝሐሸ ተጻዋቲ ንክኸውን ለይትን ቀትርን ከሰልጥኖ ይጅምር። ሮናልዲኖ እውን ናብ ዓቢ ደረጃ ክበጽሕ ከም ዝኽእል ኣብቲ ሰዓት ተተሒዙ ዘፍልጥ ውህብቶ ነይርዎ እዩ። ሮናልዲኖ እውን ብቕዓቱ እናዓበየ ክመጽእ ጀሚሩ እዩ። ኣብ ሓደ ወቕቲ ዝፈጸሞ ተኣምር ድማ ክሳብ ሕጂ ግዜ እውን ዘይልሙድ ተግባር እዩ ነይሩ። ናይ ግራሚ መንእሰይ ክለብ ተጻዋቲ እንከሎ ምስቶም ተጻራርቲ ጉጅለ ብ23 ኣፈላላይ ጎል ክስዕሩ ክኢሎም እዮም። እቲ መስደመሚ ነገር ናይቲ ጎል በዝሒ ጥራይ ኣይነበረን። ኳድኣስ ነዚኦም 23 ጎላት ኣብ ሓደ ጸወታ ዘቑፀረ ሮናልዲኖ ጎቾ እዩ ነይሩ። ብኸምዚ ክእለቱ ድማ ንብራዚል ወኪሉ ኣብ ትሕቲ 17 ዕድመ ክለባት ኣትዩ ጸወታ ንክገብር ጻውዒት ቀሪቡሉ እዩ። ኣብዚ ውድድር እውን ብራዚል ብናይ ሮናልዲኖ ክእለት ምኽንያት ዓወት ክትጎናጸፍ ኪኢላ እያ። ብኸምዚ ዝዓበየ ተጻዋቲ ኣብኡ ኣብቲ ናይ ግራሚ ክለብ ናይ ፕሮፌሽናልነት ውዕሊ ክፈርም ገይሮሞ እዮም። ኣብዚ ክለብ ድማ ን3 ዓመት ዝኣክል ጻኒሒት እኳ ተገበረ ካብ ዓመት ናብ ዓመት ግና ምምሕያሻት እናርአየ ክመጽእ ኪኢሉ እዩ። ንኣብነት ኣብቲ ናይ ፈለማ ናይ ፕሮፌሽናልነት ኮንትራት ዝፈረሞ ኣብ 18 ዕድሚኡ እንከሎ ዝነበረ እንትኾን ኣብቲ ሰዓት ኣብ ሓደ ዓመት ኣብ 38 ጸወታታት ተሳቲፉ 6 ጎል ከቑጽር ኪኢሉ እዩ። ኣብቲ ዝቕጽል ዓመት ድማ ኣብ 47 ጸወታታት 22 ጎላት ብምቑጻር ዕቤት ከርኢ ኪኢሉ እዩ። ኣብቲ ግራሚ ክለብ መበል ሳልሳይን እቲ ናይ መጨረሻ ዓመት ጻኒሒቱ ድማ ኣብ 37 ጸወታታት 28 ጎላት ኣቑጺሩ ሓሊፉ እዩ። ኮይኑ ግና ናይ ተጻዋቲ ፍሉይ ክእለት ብጎል ጥራይ ዝዕቀን ኣይነበረን። ናይ ገጹ ክምስታ ዝጠፍኡን ኣይመስልን። እዚኣተን ተኣምራት ዘለወን ኣእጋሩ እውን ኩል ግዜ ፍሉይ ነገር ካብ ምቕራብ ጠፊአን ኣይፈልጣን። ብርግጽ ነቲ ዝዕዘብ መዘናግዒ ይኹን እምበር ነቲ ተጋጣማይ ክለብ ግና ኣይሃብካ ዘብል እዩ ነይሩ። ሓንሳብ ንተጻዋቲ ኣታሊሉ ዝሓልፈሉ መገዲ ኣዝዩ ስነ ልቦና ኸትንከፍ ናይ ኩዕሶ ቀመር እዩ። ኣብ ብራዚል ዕንቁ ተጻዋታይ ምዃኑ ብዝግባእ ዘርአየ ሮናልዲኖ ነቲ መስደመሚ ክእለቱ ስዒቡ ኣብ ልዕሊ ኤውሮጳውያን ሓያላት ክለብ ዓይኒ ክኣቱ ገይርዎ እዩ። ነዚ ተጻዋቲ ብዙሓት ክለባት ከሸፍትዎ ሕቶታት ዋላ እኳ ተቕረብሉ ኣብቲ ሰዓት ወኪሉ ጻወተሎ ብዝነበረ ናይቲ ምዕባይ ሓው ሮቤርቶ ክለብ ናብ ፒኤስጂ ንክጽምበር ነቲ ናይ ዝውውር ጅማሮ ከቃላጥፎ ኪኢሉ እዩ። ካብዛ ንእሽተይ ብራዚላዊት ከተማ ተላዕለ ተጻዋቲ ኣብ ፓሪስ ንኽሰልጥንን ክእለቱ ንከርእን ውሕድ ግዜ ወሲዱሉ እዩ። ከምዚ ኢሉ እንከሎ እውን ብፍላይ ኣብ ዓበይቲ ጸወታታት ጎል እናቑፀረ ንክለቡ ከሐጉስ ጀሚሩ እዩ።
بخالق ገጽ ድማ ካብቲ ናይ ክለብ አሰልጣኒ ሮናልዲኖ ኣብቲ ምሸት ሰዓት ኣብ ክለብ ውሽጢ ኣይትስእኑን ስለዚ እውን ኣብ ክእለቱ ዕንቅፋት ይበጽሐሎ ዝብል ብዙሕ ወቀሳ ይበጽሖ ነይሩ እዩ ኣብዚ መንጎ ድማ ኣብቲ ናይ 2022 ናይ ዓለም ዋንጫ ኣብቲ ናይ ብራዚል ቀንዲ ክለብ ንክጽምበር ጻውዒት ቀሪቡሉ እዩ እዚ ተጻዋቲ ተስፋ ዘለዎ ጥበበኛ ተጻዋቲ ምዃኑ ንዓለም ከርኢ ዝገበሮ ኣብዚ ሰዓት እዩ ነይሩ ኣብዚ ናይ ዓለም ዋንጫ ናይ ብራዚል ቀንዲ ተቃዓቢ ብምዃን ክሕዞ ዝኽእል ሰብ ተሳኢኑ እዩ ኣብዚ ናይ ዓለም ዋንጫ ሮናልዲኖ 2 ጎል ኣቆፂሩ 5 ድማ ናብ ጎል ጥዕሙ ኳዓሳሱ ናብቲ መጻወቱ ተቐቢሉ እዩ እዚ ታሪኻዊ ናይ ብራዚል ክለብ ብናይ ሮናልዲኖ ጥበብ ተሓጊዙ ነቲ ዓቢ ናይ ዓለም ዋንጫ ዓወት ክጎናጸፍ ኣኽኢልዎ እዩ ኣብ ሰዓት ድማ ገና ወዲ 22 ዓመት ብምዃኑ ንብዙሓት ሰባት ከስደምም ኪሉ እዩ ሮናልዲኖ ድሕሪ እቲ ናይ ዓለም ዋንጫ ጸወታ ናብቲ ክለብ ፒኤስጂ እንትምለስ ናይ 10 ቁጽሪ ማልያ ክወሃቦ ኪሉ እዩ ኣብ ሰዓት እውን እንተኾነ ንኩዕሶ ዝሕዘሉ መገዲ ይኹን ነቶም ተጻወተ ሽኪዑ ዝሓልፈሉ መገዲ ኣዝዩ መስደመም እዩ ነይሩ ሲዒቡ እውን ኣብቲ ናይ ፈረንሳ ክለብ ደሚቑ ተዓዘብዎ ካልኦት ናይ ኤውሮጳ ክለባት ኣዒንቶም ኣውዲቖምሉ እዮም ነዚ ተኣምራዊ ተጻዋቲ ኩዕሶ እግሪ ንከፍርምዎ እውን ማንቸስተር ዩናይትድን ባርሴሎናን ክሳድ ንክሳድ ተተሓሒዘን እየን ኣብ መጨረሻ እውን ኣብቲ ሰዓት ኣዝዩ ልዑል ብዝኾነ 30 ሚልዮን ዩሮ ናይ ዝውውር ገንዘብ ብምኽፋል ባርሴሎና ነዚ ተጻዋቲ ከፈርሞ ኪሉ እዩ ኣብ ናይ ባርሴሎና ጻኒሕት ግዜ እውን ናይ 10 ቁጽሪ ማልያ እንትወሃቦ ኣብቲ ናይ ፈለማ ጸወታ እውን ካብ ርሕቐት ተነጺሩ ብዛሃረማ ኩዕሶ መደነቕ ጎል ከቆጽር ኪሉ እዩ ኣብዚ ጻኒሕት ግና ናይ መስተ ይኹን ናይ ዕብዳን ግዝኡ ብዘደንቕ ኩነታት ክቕንስ ገይርዎ እዩ ገና ኣብቲ ናይ ፈለማ ዓወት ጸወታ እውን ኣብ 44 ጸወታታት 22 ጎል ኣቆፂሩ ኣዝዩ መሐጎስ ዝኾነ ዓመት ክሕልፍ ኪሉ እዩ ኣብቲ ዓመት ባርሴሎና ናይ ኩል ግዜ ተፈታታኒኡ ንሪያል ማድሪድ ድሕሪ 7 ዓመት ንድሓር ዓወት ንክዓትር ነቲ ናይ ኣንበሳ ጥበቡ ብምርኣይ ኣብ ልዕሊ ደገፍቱ ጽቡቕ ዝኾነ ፍቕሪ ሃኒጹ እዩ ኣብ 2004 ኣብ 2005 ድማ ካብዚ ብዝበኣሰ ኩነታት ሮናልዲኖ ንናይ ዓለም ኣቓልቦ ብምስሓብ ተፈታዊ ተጻዋታይ ክኾን ኪሉ እዩ ባርሴሎና እውን ኣብ ተኸታታሊ ዓመት ናይ ስፔን ላሊጋ ዋንጫ ክትዓትር እንኮላ ሮናልዲኖ እውን ብውልቁ ብዙሓት ብልጫ ክወስድ ኪሉ እዩ ብፍላይ ኣብ 2005 ኣዝዩ ውሕዳት ክእለት ዘለዎም ኣብ ናይ ኩዕሶ እግሪ ጸወታ ዓለም ዓቢ ቦታ ዘለዎ ናይ ባላንዶር ብልጫ ክወስድ ኪሉ እዩ ኣብ 2005 እቲ ዓቢ ናይ ኤውሮጳ ሻምፒዮንስ ሊግ ዋንጫ ከሳኽዖ ዝኸኣለ ዓመት እዩ ነይሩ ኣብ ናይ ስፔን ላሊጋ ጸወታ እቶም ዓበይቲ ክለባት ማድሪድን ባርሴሎናን እንትጻወቱ ምርኣይ ወይ እውን እቲ ሓደ ነቲ ሓደ ከሰንፍ ምርኣይ ኣብ ልዕሊቶም ደገፍቲ ዳርጋ ብልጫ ከም ምውሳድ ተገይሩ እዩ ዝውሰድ ኣብዚ ምግጣም ውሽጢ ኮይኖም እቶም ናይ ማድሪድ ደገፍቲ ንባርሴሎና ኣዝዮም ዝጸልዎ ክለብን ነቲ ክለቦም ተጸራሪ ዝኾነ ክለብ እኳ ተኾነ ንሮናልዲኖ ግና ካብ ስምዒት ንላዕሊ ብዝኾነ መልክዑ ነቲ ክለቦም 2 ጎል ኣቆፂሩ ኣብ ዝሰዓረሉ ጸወታ ንስኻ ፍሉይኻ ብምባል ጠጠው ኢሎም ከጣቕዕሉ ተራእዮም እዮም ካብዚ ብምቕጻል ድማ እቲ ናይ 2006 ናይ ዓለም ዋንጫ ያቱ ኣብቲ ናይ 2002 ናይ ዓለም ዋንጫ ገና ኣብ 22 ዕድሚኡ ብልጫ ዝወሰደ ሮናልዲኖ ኣብዚ ሰዓት ድማ ካብቲ ሕልፉን ብዝበኣሰ ናብቲ ናይ ክእለቱ ጫፍ ብቕዓት በፂሑ ነይሩ እዩ ብራዚል ካብዚ ተኣምራዊ ተጻዋቲ ብተወሳኺ ሮናልዶ ሉዊዝ ምዛሪዮ ዲሌማ ንካካን ንኣድሪያኖ ሓዊሱ ብዙሓት ኮኸብ ተጻወትቲ ነይሮም እዮም ብራዚል ወላ ሓደ ብቅድሚያ ጠጠው ዝብል ኣብ ዘይብሉ ነቲ ዋንጫ ንተኸታታሊ ግዜ ከም እትወስድ ኩሉ ርግጸኛ እዩ ነይሩ ኮይኑ ግና ብዘይተሓሰበ መልክዑ ኣብቲ ናይ ውድድር ርብዕ ፍጻመ ብፈረንሳ ተሳዒሮም ካብቲ ውድድር ተሰናቢቶም እዮም ካብቲ ስዕረት ንላዕሊ ናይ ብራዚል ደገፍቲ ሕማም ክኾኖም ዝገበረ ድማ ሃገሮም ብፈረንሳ ብተሰዓረትሉ ምሸት ከምቲ ንዓይኖም ምርኣይ ሓፍ ኮፍ ዝብልሎም ዝነበሩ ተጻወቶም ሮናልዲኖ ምስ ኣድሪያኖ ኣብ ናይ ምሸት ክለብ ውዒስኪስ ክብሉ ስለ ዝሓደረ እዩ ነይሩ ነዚ ብዝረኣዩሉ ሰዓት እውን ከምቲ ሓፍ ኮፍ ኢሎም ዝሰርሑሉ ሓወልቲ ነቲ ናይ ሮናልዲኖ ከፍርስዎ ተገዲዶም እዮም ንሱ ግና ሕጂ እውን ነዚ ከም መሃር ገይሩ ኣብ ክንዲ ምውሳድ ቅሽሽን ከይበሎ ኣብቲ ናይ ምሸት ክለባት ኣቓልብኡ ብምግባር ንእግሪ ኩዕሶ ሸለል ክብሎ ይጅምር ኣብቲ ግዜ ናይ ዓለም ዓወታት ብዝግባእ ስለ ዝተዓወተሎም ካብኡ እንዳሓር ዘሎ ሸዋሃቱ ንኩዕሶ ከይገበረ ከም ዘይተርፍ ይግለጽ እዩ ኣብቲ ከም ንጉስ ተራእየሉ ኣብ ናይ ባርሴሎና ገዛ እውን ሮናልዲኖ እናሃሰሰ እቲ ኣርጀንቲናዊ ጥበበኛ ሊዮነል ሜሲ ውጥም ቅልቅል ክብል ይጅምር ነቲ ናይ ምሸት ህይወቱ ብዝግባእ ዝፈልጥዎን ኣብ 2007 ናይ ባርሴሎና ኣሰልጣኒ ኮይኖም ተሾሙ ፔፕ ጋርዲዮላ ነቲ በዓል ሙሉእ ተስፋ ሊዮነል ሜሲ ነቶም ተረፉ ናይ ክለቡ ተጻወትቲ ሕማቕ ከይምህሮም ብዝብል ነቲ ህቡብ ተጻዋቲ ኩዕሶ ካብ ክለቡ ክስጎ ገይሮም እዮም ካብኡ እውን ሮናልዲኖ ናብቲ ናይ ጣልያን ክለብ ኤስ ሚላን ይምራሕ ኣብቲ ሰዓት ናይ ሮናልዲኖ ህቡብነት ብቕጽበት እናሃሰሰ ስለ ዝነበረ እቲ ናይቲ ክለብ 10 ቁጽሪ ለባሳይ ንክላረንስ ሲዶንፎኖ እንትህብዎ ንዕኡ ድማ 80 ቁጽሪ ክኽደን ገይሮም እዮም ሮናልዲኖ እውን ከም ሓደ ተጻዋቲ እኹል ዕረፍቲ ስለ ዘይወስድን ምስቲ መስተን ዙረትን ተተሓሒዙ ንርእሱ ስለ ዘይሕሉ ክእለቱን እናጠፍአ ካብዚ ቢእሱ ድማ ኣብ ናይ ቤንች ወንበር ኮፍ ናብ ምባል እናበጽሐ ክመጽእ ኪሉ እዩ
እትውህብተኡ ሕጂውን እኳ እንተሃለወ ከምቲ ዝርጋኑ ግና ብቕልጡፍ ንክወድቕ ገይርዎ እዩ። ዕድሚኡ 30 እንትርግጽ እቲ ናይ ጣልያን ክለብ ኤስ ሚላን እውን ተስፋ ተገይሩሉ ዝነበረ እዚ ኮኸብ ከም ዝወደቐ እንትዕዘቡ ካብቲ ክለብ ክሰግዎ ተገዲዶም እዮም። እዚ ንኩሉ ከጣቓዕ ዝገበረ ተጻዋቲ ቅድሚ ዕድሚኡ ምእኻሉ እንተሃስስ ናብቲ ናይ ትውልዲ ሃገሩ ተመሊሱ ናብ ፍላሚንጎ ይፍርም። ሮናልዲኖ ምስ ፍላሚንጎ እንትፈራረም ኣብ ናይ ፍላሚንጎ ጻኒሒት እውን ጸወታ ይህልዎ ይሃልዎ ኣብ ሰሙን ክልተ ግዜ ናይ ግድን ክለብ ንክኸይድ ብምግባር ውዕሊ ክፍርም ገይሩ እዩ። ከምዚ ኮይኑ እውን ካብ ዓቐን ንላዕሊ ኣብቲ መስተቓልብኡ ስለ ዝነበረ ድሕሪ 1 ዓመት ንድሓር ነቲ ውዕሊ ብምቕዳድ ካብቲ ክለብ ክሰግዎ ኪሎም እዮም። ቀፂሉ ግና ኣትሌቲካ ሚራ ብተባሃለ ናብቲ ካልእ ክለብ ብምጽምባር ኣብ ታሪኾም ነቲ ናይ ፈለማ ዝኾነ ናይ ፖርታል ኮፓ ዶሬስ ዋንጫ ንክስዕሩ ገይርዎም እዩ። ካብኡ እውን ናብ ሜክሲኮ ተጓዒዙ ን1 ዓመት ድሕሪ ምጽዋቱ ሕጂ እውን ናብ ብራዚል ተመሊሱ ንፍሎሜንሴ ክጻወት ክኢሉ እዩ። ኣብ ፍሎሜንሴ ን18 ወርሒ ውዕሊ ፈሪሙ እኳ ተነበረ ዝጸንሓሉ ግዜ ግና 2 ወርሒ ጥራይ ነይሩ። ኣብ መጨረሻ እውን እዚ ተኣምራዊ ተጻዋቲ ን10 ዓመት ግዝኡ ድሕሪ ምብኻኑ ኣብ 2018 ኩዕሶ እግሪ ኣኽለኒ ብምባል ጫምኡ ከም ዝሰቐለ ገሊጹ እዩ። ናይዚ ተጻዋቲ ውድቀት ኣብዚ ተዘብቅዕ ኣዝዩ ጽቡቕ እዩ ነይሩ። ናይ ዓለም ዋንጫ ዘለዓለን ነቲ ናይ ባላንዶር ብልጫ እውን ሓፍ ዘበሎ እዚ ህቡብ ተጻዋቲ ሮናልዲኖ ድሕሪ ምቁራጽ ኩዕሶ እግሪ እውን ህይወቱ ካብ ምቾት ናብ ዕርቃን ኮይኑ ኩዕሶ እግሪ ይኣኽለኒ ካብ ዝብል ድሕሪ ሒደት ዓመት ንድሓር ኣብ ናይ ሕጊ ጥሕሰት ስለተጠርጠረ ናብ ቤት ማሕቡስ እንተኣቱ ኣብቲ ኣካውንቱ ተረኽበ $5 ጥራይ ነይሩ። ኣቐዲመ ከም ዝገለጽክዎ እውን እቲ ናይ ሮናልዲኖ ኩሉ ነገር ዝቆጻጸሮ ዝነበረ ዓብ ሓዉ ሮቤርቶ እዩ ነይሩ። ኣብዚ እውን ምስ ሓዉ ብምዃን ኣብቲ ናይ ምዝፋፍ ዓሳ ስራሕ ብምእታው ሕጊ ጥሕስ ከም ዝነበረ ተገሊጹ እዩ። ብኸምዚ ምኽንያት እውን ፓስፖርቶም ክሕደጉ ኪሎም እዮም። ኣብዚ ሰዓት ግና ሮናልዲኖ ነቲ ሓድሽ ሕታም መጽሓፉ ናብ ፓራጓይ ብምኻድ ክሸጦ ስለ ዝደለየ እቲ ዓብ ሓዉ ሮቤርቶ ናይ ሕሶት ሰነድ ፓስፖርት ብምድላው ናብ ፔሩ ንክጓዓዝ ገይርዎ እዩ። ሮናልዲኖ ናብ ፓራጓይ ምስ ኣተወ እውን ካብቲ ሚድያ ክሳብ ስሩዕ ሲቪል ሰብ ኣቓልቦም ኣብኡ ስለ ዝነበረ እዚ ኩነታት ናብቶም ናይ ጸጥታ ሓይሊ ስለ ዝበጽሐ ናይ ሕሶት ፓስፖርት ሒዙ ስለ ተጓዓዘ ናብ ቤት ማሕዩር ንክኣቱ ምኽንያት ኮይኑ እዩ። ብርግጽ ነቲ ኩሉ ናይ ምትላል ስራሕ እቲ ዓብ ሓዉ ዝገበሮ እንትኾን ሮናልዲኖ ዝፈልጦ ወላ ሓደ ነገር ኣይነበረን። እቲ ቤት ፍርዲ ኣብቲ ሰዓት ብዝገበሮ ምርመራ ግና ኣብ ናይ ሮናልዲኖ ኣካውንት ውሽጢ እተረኽበ $5 ጥራይ ነይሩ። ኣብ ናይ ፓራጓይ ቤት ማእሰርቲ እውን 32 ዓመት ዝኾን ክጸንሕ ተገይሩ እዩ። ኣብ መጨረሻ እውን ተፈቲሑ ናብ ብራዚል ብምኻድ ነቲ ስሩዕ ህይወቱ ክቕጽል ኪኢሉ እዩ። ካብ ልክዕ ንላዕሊ በዓል ዓወትን ብኩሉ ሰብ ተፈታዊ ዝነበረ እዚ ተጻዋቲ ንውሕዳት ዓመታት ጥራይ በቲ ሙሉእ ዓቕሙ ተጻዊቱ ካብኡ እውን በቲ ኣጉል ልምዲ ምኽንያት ብቕልጡፍ ክወድቕ ገይርዎ እዩ። ነዚ ኩሉ ግዜ ሓሊፉ ኣብዚ ሕጂ ኣብ ሪዮ ዲ ጀኔሮ ስሩዕ ዝኾነ ህይወት እናመርሐ እዩ ዝርከብ። ክቡራት ፈተውቲ እዚ ቻናል ንዘለኩም ርእይቶ ኣብ ኮመንት ግደፉለይ እናበልኩ ላይክን ሸር ምግባር ድማ ከዘኻኽረኩም ፈቱ።